ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታትን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ቫግነር ሩስያ ብሓድሽ ኣወዳድባ ኣብ ኣፍሪቃ ይንቀሳቐሱ ከም ዘለዉ ተገሊጹ። ኤርትራውያን ስደተኛታት ተቐማጦ ኡጋንዳ ስክፍታ ዝፈጠረ ዘተ ኣመልኪቱ ዝወጸ ሓድሽ ጸብጻብን ካልኦትን ሒዝና መጺናኩም ኣለና። ሰናይ ምክትታል። ንኤርትራውያን ስደተኛታት ተቐማጦ ኡጋንዳ ስክፍታታት ዝፈጠረ ዘተ ኣመልኪቱ ዝወጸ መግለጺ። ኣብዚ ሰሙን ኣብ ባይቶ ኡጋንዳ ብዕቱብ ካብ ዝተላዕሉ ጉዳያት ሓደ ዋሕዚ ስደተኛታት ናብቲ ሃገርን ዝፈጠሮ ኩነታትን ዝምልከት ምዃኑ ካብቲ ከባቢ ምንጭታት ቢቢሲ ሓቢሮም። ሓደ ኣባል ባይቶ ዘልዓሎ ነጥብታት ድማ ብፍላይ ኣብ ማሕበራዊ መራኸቢታት ኤርትራውያን እናተዘርግሐ ኣዘራቢ ኮይኑ ቀኒዩ ኣሎ። ቢቢሲ ነዚ ምርኩስ ብምግባር ኣብ ኡጋንዳ ነዊሕ ዓመታት ዝተቐመጠን እዋናዊ ኩነታት ብምክትታል ማሕበረሰብ ብመንገዲ ናይ ፌስቡክ ገጹ ኣገዳሲ ሓበሬታ ዘካፍል ኤርትራዊ የማነ ሃይለ ኣዘራሪቡ ኣሎ። የማነ እቲ ጉዳይ ባይቶ ኡጋንዳ ብ15 ለካቲት 2024 ስሩዕ ኣኼባ ኣብ ዘካየደሉ ዝነበረ እዋን ዝተላዕለ ምዃኑ ይጠቅስ። ምስቲ ኣብቲ ሃገር ዝረአ ዘሎ ዋሕዚ ስደተኛታት ካብ ጎረባብቲ ሃገራት ዝፈጠሮ ስክፍታ ድማ ማዕረ ዕድላት ንስደተኛታትን ስደተኛታት ዘዕቅቡ ከባቢታትን ዝብል ምንባሩ ነቲ ኣኼባ ብመንገዲ ማዕከናት ዜና እቲ ሃገር ብዝርዝር ከም ዝተኸታተሎ የረድእ። ብፍላይ ኣብ ሰሜን ኡጋንዳ ኣብ ዝርከብ ከባቢታት ዘለዋ መዓስከራት ካብ ኮንጎ፣ ካብ ደቡብ ሱዳን ዝመጹ ብዙሕ ስደተኛታት ዘእንገዳ ምዃነን፣ ከምኡውን ብወገን ምዕራብ ኡጋንዳ ካብ ሃገራት ሩዋንዳ፣ ብሩንድን ኮንጎን ዝመጹ ስደተኛታት ዘለዎ ከባቢታት ምዃኑ የማነ የቐምጥ። በዚ መሰረት ይብል የማነ፣ ነዚ ጉዳይ እዚ ዘጻሪ ኮሚተ ባይቶ ኡጋንዳ ኣብ ኩለን ስደተኛታት ዘዕቆባ ወረዳታት ተንቀሳቒሱ ዘዳለዎ ጸብጻብ ንባይቶ ድሕሪ ምቕራብ እዩ እቲ ዘተ ኣባላት ባይቶ ጀሚሩ። እቲ ጸብጻብ ሽግራት እተን ስደተኛታት ኣስፊረን ዘለዋ ወረዳታት፣ እቲ ነባሪ ህዝብን ኩነታት ናይቶም ስደተኛታት ከ እንታይ ይመስል ንዝብል መጽናዕቲ ምርኩስ ዝገበረ ጸብጻብ እቲ ባይቶ ከም ዝሰምዐ ድማ የብርህ። ኣብተን ጎረባብቲ ሃገራት ብዘሎ ዝተፈላለየ ኩነታት፣ ብፍላይ ኣብ ሱዳን ብዝተፈጥረ ኩነታት ይኹን ኣብ ኢትዮጵያ ብዘሎ ኩነታት፣ ዋሕዚ ሱዳናውያን ይኹን ኤርትራውያን ኣብተን ስደተኛታት ዘዕቆባ ከባቢታት ጸቕጢ ይፈጥር ኣሎ ዝብል እዩ። ዋሕዚ ስደተኛታት ንኡጋንዳ ይውስኽ ስለ ዘሎ፣ ብፍላይ ማሕበራዊ ኣገልግሎታት ጻዕቂ የጋጥሞ ስለ ዘሎ፣ ኣብ ዝብል ውጽኢት እቲ መጽናዕቲ ዘተኮረ ዘተ ከም ዝተኻየደ እዩ ዝንገር። እቲ መበገሲ ዘረባ ኮይኑ ዝቐነየ ቪድዮ ግን ኣባል ባይቶ ምምሕዳር ምዕራብ ማኪንዴ ካምፓላ ዝውክል ኣባል ባይቶ ኣላን ስዋኛና ዝበሎ ምዃኑ ዘረድእ የማነ ሃይለ፣ እቲ ኣባል ባይቶ ኣብቲ ንሱ ዝውክሎ ከባቢ ብዙሕ ወጻእተኛታት ኤርትራውያን፣ ኢትዮጵያውያን፣ ሶማላውያን፣ ደቂ ኮንጎን ግን ዝተፈላለየ ኣቃውማ ዘለዎም፣ ገሊኦም ስደተኛታት፣ ገሊኦም ኣውፈርትን ካልእ ስለ ዘለዉ፣ ህዝቢ እቲ ከባቢ ንዘለዎ ቅሬታ መበገሲ ገይሩ ከም ዝተዛረበ ኣረዲኡ። እቲ ብመንገዲ ኣላን ስዋኛና ዝቐረበ መረረ ህዝቢ ድማ ብብዝሒ ስደተኛታት ንዕብለል ኣለና፣ ንሳቶም ዝኣክል ገንዘብ ስለ ዘለዎም ናብራ የኽብርዎ ኣለዉ። ክራይ ገዛ ንሂሩን ወነንቲ ኣባይቱን ካብ ንደቀባት ንዓኣቶም ናይ ምክራይ ድሌቶም ይዓቢ ኣሎ። ዝርግሐኦም ከኣ ናብ ኩሉ የስፋሕፍሕ ስለ ዘሎ ኣብ ሓደ ዝቖምሉ መንገዲ እንተዝፍጠር ዝብል እዩ። እቲ ኣብ ዝተፈላለያ ሃገራት ምብራቕ ኣፍሪቃ ብፍላይ ከኣ ኣብ ኡጋንዳ ዓመታት ዝተቐመጠ የማነ ሃይለ ኣብዚ ጉዳይ ከብርህ እንከሎ፣ እቲ ጸገም ብዝሒ ስደተኛታት ኤርትራውያንን ኢትዮጵያውያንን ዘይኮነስ ኣገባብ ኣነባብራ እዩ ይብል። ኣብ ኡጋንዳ 1.6 ሚልዮን ስደተኛታት ዘለዉ ኮይኖም፣ ካብዚኦም እቶም 1 ሚልዮን ደቡብ ሱዳናውያን እዮም። ካብቶም ዝተረፉ ድማ ብዝሒ ሓበሻ ይርከብዎም። እቲ ሕብረተሰብ ሓበሻ ናይ ገዛእ ርእሱ ባህሊ፣ ቋንቋ፣ ኣከዳድና፣ ኣመጋግባ፣ ጽምብላትን ካልእን ስለ ዘለዎ፣ ኣብ ሓደ ተጨናኒቑ ምንባር እምበር ምስቲ ሕብረተሰብ ናይቲ ሃገር ተወሃሂድካ ናይ ምንባር ጸገም ከም ዘሎ፣ እዚ ድማ ነቶም ደቂ ዓዲ ከም ዘተሓሳስቦም የማነ ይገልጽ። ሕብረተሰብ እተን ካልኦት ጎረባብቲ ሃገራት ግን ኣብ ብዙሕ መዳያት ተመሳሳልነት ስለ ዘለዎ፣ ነቲ ምቅርራብ ከም ዘቃልሎ የማነ ትዕዝብቱ የካፍል። ቅድሚ ሕጂ ኣብ ተመሳሳሊ ጉዳይ ዘዘራረብናዮ ኡጋንዳዊ ኣሞስ ወኬሳ፣ ኤርትራውያን ኣብ ንሓድሕዶም ጥራይ ዝተሓጽሩ እዮም ብምባል፣ ናብቲ ባህሊ፣ ቋንቋን ወግዕን ሕብረተሰብ ኡጋንዳ ክኣትዉን ብጥልቀት ክፋለጡ ይግባእ ድሕሪ ምባል፣ እንተተኻኢሉ እውን ክዋሰቡን ክጸናበሩን ከም ዝደሊ ገሊጹ ምንባሩ ኣይርስዓን። እቲ ኣብ ባይቶ ዝሓለፈ ሰሙን ዝተላዕለ ዘረባ ብኡ ንብኡ ተቓውሞ ከም ዝቐረበሉ ዝጠቐሰ የማነ፣ ኩሉ ወጻእተኛ ስደተኛ ዘይኮነስ፣ ብዙሕ ኣውፈርትን ዕድላት ስራሕ ዝፈጥሩን ወጻእተኛታት ከም ዘለዉን ዝምጉት ርእይቶ ከም ዝቐረበ የብርህ። እቲ ሓደ ካብቶም ጸለውቲ ሰባት ምዃኑ ዝንገረሉ ኣሞስ፣ እዚ ኩሉ ኣብ ኡጋንዳ ዝግበር ወፍርታት ኣብ ቁጠባዊ ዕቤትን ምዕባለን እታ ሃገር ዓቢ ኣበርክቶ ከም ዘለዎ ብምጥቃስ፣ ንብዙሓት ዩጋንዳውያን ባህልን ዕድልን ስራሕ ኣብ ምፍጣር ዘለዎ ኣስተዋጽኦ ብቐሊሉ ዝግመት ኣይኮነን ክብል ነቲ ካልእ ሸነኽ ረብሓታት ወፍሪ ወጻእተኛታት ገሊጹ ነይሩ። እቲ ዓመታዊ ካብ ኮላጃትን ዩኒቨርሲታትን እናወጽኣ ኣብ ዕዳጋ ስራሕ ዝጽንበር ዘሎ ዩጋንዳዊ መንእሰይ ስራሕ ክረክብ ከም ዘለዎ ኣጥቢቑ ዝማጎት ኣሞስ፣ እታ ቀንዲ ተሓባቢርካ ከም ቤተሰብ ተደጋጊፍካ ብንኡስ መጠን ሓደ ዋኒን ክትጅምርን ክትስጉምን ምኽኣል ድማ ካብቲ ባህሊ ኤርትራውያን ክንመሃሮ ዘለና እዩ ብምባል ተዛሪቡ እዩ። የማነ እቲ ሕጂ ዝፍጠር ዘሎ ስምዒታት ሕጂ ቅጽበታዊ ለውጢ ከምጽእ ከም ዘይክእል ብምጥቃስ፣ እናዓበየ ምስ ከደ ግን እቶም ደቂ ዓዲ ነገራት እናኸበሮም ምስ ከደ፣ እናተዳፍኡን ምስ ከዱ ሕርኽርኽ ዝብል ስምዒታትን ቅሬታታትን ምፍጣሩ ከም ዘይተርፍ የመልክት ክብል ወሲኹ። ኣብ ዝተወሰነ ግዜ ድማ ፖለቲከኛታትን ተቃወምቲ ውድባትን መጎሳገሲ ክጥቀሙሉን ክምዝምዝዎን ከም ዝኽእሉ፣ እዚ ድማ ነዚ ሕጂ ዘሎ ኩነታት ክቕይር ዝኽእል ሕግታት ይኹን ፖሊሲታት ከስዕብ ከም ዝኽእል ብኣጋ ምግንዛብ ከም ዘድሊ የማነ የዘኻኽር። መንግስቲ ኡጋንዳ ኣብ ጉዳይ ስደተኛታት ኣዝዩ ጽኑዕን ደጋፍን መርገጺ እዩ ዘለዎ ድሕሪ ምባል፣ እዚ ግን ብጌጋ ከይንርድኦን ብዘይግቡእ ከይንጥቀመሉን ጸይርና ዘሎ ሕብረተሰብ ብኽብርን ስርዓትን እንተ ደኣ ዘይሒዝናዮ ሽግራት ናይ ምፍጣር ተኽእሎ ከየስዕብ ዝብል ስክፍታ ኣልዒሉ። ኣብ ኡጋንዳ ልዕሊ 40,000 ኤርትራውያን ከም ዘለውን ዳርጋ ብምልኦም ኣብ ርእሲ ከተማ ካምፓላ ዝነብሩ ምዃኖምን ጸብጻባት ሕቡራት ሃገራት ይጠቅስ። ልዕሊ 9,000 ኢትዮጵያውያን፣ ኣስታት 40,000 ሶማላውያንን ከምኡ ድማ ልዕሊ 40,000 ዝኾኑ ካብ ዴሞክራሲያዊት ሪፓብሊክ ኮንጎ፣ ሱዳንን ብሩንድን ዝመጹ ስደተኛታት ኣብታ ከተማ ይርከቡ። ቫግነር ሩስያ ብሓድሽ ኣወዳድባ ኣብ ኣፍሪቃ ይንቀሳቐሱ ከም ዘለዉ ተገሊጹ። ሩስያ ስትራቴጂያዊ ኣገዳሲ ተፈጥሮኣዊ ጸጋታት ንምጉሕጓሕ ኣብ ኣፍሪቃ ፓኬጅ ስርዓት ምድሓን ትቕርብ ከም ዘላ ሓደ ዓብዪ ሓድሽ ጸብጻብ ኣረጋጊጹ። ቢቢሲ ዝተመልከቶ ውሽጣዊ ሰነዳት መንግስቲ ሩስያ እውን ምዕራባውያን ኩባንያታት ካብ ስትራቴጂያዊ ኣገዳስነት ዘለዎም ከባቢታት ንምስጓግ ዝዓለመ ሕግታት ዕደና ብኸመይ ኣብ ምዕራብ ኣፍሪቃ ይተኣታቶ ከም ዘሎ ብዝርዝር ገልጹ። እዚ ኣካል ናይቲ መንግስቲ ሩስያ ድሕርቲ ኣብ ሰነ 2023 ዝተፈተነ ፍሹል ዕልዋ መንግስቲ ዝተበታተነ ጉጅለ ቫግነር ንጥፈታቱ ንምቕጻል ዝኽተሎ ዘሎ መስርሕ እዩ። እቲ ብልዮናት ዝንቀሳቐስ ዘሎ መስርሕ ሕጂ መብዛሕትኡ ከም ሩስያዊ ኤክስፐዲሸሪ ኮርፕስ ኮይኑ ይካየድ ኣሎ። እዚ ድማ በቲ ኣብ ጎደናታት ዓባይ ብሪጣንያ ኣብ ልዕሊ ሰርጌይ ስክሪፓል ዝተገብረ ፈተነ ቅትለት ዝኸሰስ ሰብኣይ ዝመሓደር እዩ። ሩስያ ግን ነቲ ክስታት ነጺጋቶ። ኣብ ሮያል ዩናይትድ ሰርቪስ ኢንስቲትዩት ወይ ሩሲ ክኢላ ውግእ መሬት ሓደ ካብ ኣዳለውቲ እቲ ጸብጻብ ጃክ ዋትሊን፣ እዚ ፖሊሲ ኣፍሪቃ ካብ ዝተሓብኦ ዝወጹ ዘሎ መንግስቲ ሩስያ እዩ ይብል። የቭገኒ ፕሪጎዚን ኣብ ዓለም እቲ ኣዝዩ ዝፍራሕን ዝፍለጥን ሰብን ክኸውን ይኽእል እዩ። ጉጅለኡ ቫግነር ብቢልዮናት ዝግመቱ ኩባንያታትን ፕሮጀክትታትን ክቆጻጸር እንከሎ፣ ወተሃደራቱ ድማ ኣብ ሩስያ ኣብ ልዕሊ ዩክሬን ወሳኒ ግደ ዝነበሮም እዮም። ድሕሪኡ ንሚኒስትሪ ምክልኻልን ሓላፊ ጠቕላሊ ስታፍን ክእለዩ ዘጽውዕ መሲሉ፣ ብሓቂ ግን ቅድሚ ሕጂ ዝኾነ ሰብ ፈቲንዎ ዘይፈልጥ ንፕሬዚደንት ቭላድሚር ፑቲን ንምንቃል ናብ ሞስኮ ገጹ ኣምሪሑ ነይሩ። ኣብ ውሽጢ ሰሙናት ምስ መብዛሕትኡ መሪሕነት ቫግነር ብኣዝዩ ዘጠራጥር ሓደጋ ነፋሪት ሞይቱ። ኣብቲ እዋን መጻኢ ጉጅለ ቫግነር እንታይ ከም ዝኸውን ዝኾነ ሰብ ኣይፈልጥን ነይሩ። ሕጂ ግን መልሲ ተረኺቡ ኣሎ። መሰረት ዶክተር ዋትሊን፣ ድሕሪ ናዕቢ ፕሪጎዚን ቁሩብ ጸኒሑ ኣብ ክረምሊን ኣኼባ ተኻይዱ፣ ኣብኡ ድማ ስርሒታት ኣፍሪቃ ቫግነር ብቐጥታ ኣብ ትሕቲ ቁጽጽር ወተሃደራዊ ስለያ ሩስያ ዝኾነ ግሩ ክወድቕ ተወሲኑ። ቁጽጽሩ ናብ ሓላፊ ኣሃዱ 291-55 ጀነራል ኣንድሪ ኣቨርያኖቭ ክወሃብ ነይርዎ። መንግስታት ኮነ ጉጅለታት ወጻኢ ዕላማ ዝገብር ኣሃዱ እዩ። ሓድሽ ስርሒት ጀነራል ኣቨርያኖቭ ንመንግስታት ምዕላው ዘይኮነስ መጻኢኦም ውሕስነት ዝህብ ይመስል፣ ክሳብ ንሳቶም መሰል ማዕድናዊ ረብሓታቶም ዝሓለወሎም። ኣብ መጀመርታ መስከረም ብምኽትል ሚኒስተር ምክልኻል ዩኒስ ቤክ የቭኮሮቭ ተዓጂቡ ጀነራል ኣቨርያኖቭ ኣብ ኣፍሪቃ ቫግነር ዝንቀሳቐሰሎም ከባቢታት ዑደት ኣካይዱ ነይሩ። ጉዕዞኡ ኣብ ሊብያ ጀሚሩ ቀጺሉ ናብ ቡርኪና ፋሶ ኣምሪሑ ኣብኡ እቲ ወዲ 35 ዓመት መራሒ ዕልዋ መንግስቲ ኢብራሂም ትራኦረ ተቐቢልዎም። ብድሕሪኡ ኣብታ ኣህጉር እቲ ስርሒታት ቫግነር ዝርከበሉ ናብ ሪፓብሊክ ማእከላይ ኣፍሪቃ ዓሊቡ፣ ካብኡ ድማ ናብ ማሊ ኣምሪሑ። ኣብ ዝቐጸለ መገሻ እውን ምስ ጀነራል ሳሊፋ ሞዲ ዝተባህለ ሓደ ካብቶም ዝሓለፈ ዓመት ኣብ ኒጀር ስልጣን ዝሓዙ ወተሃደራት ተራኺቡ። ንባባት ናይቶም ዝተፈላለዩ ኣኼባታት ከም ዘርእዮ፣ እዞም ክልተ ሰባት መሻርኽቲ ቫግነር ኣብታ ኣህጉር ምጥፋእ ፕሪጎዚን ማለት ንግዳዊ ውዕላቱ ምቁራጽ ማለት ከም ዘይኮነ ዘረጋግጹ ነይሮም። ብሓጺሩ፣ ሞት ፕሪጎዚን ርክብ እቶም ዕልዋታት ዘካየዱ ወተሃደራዊ ሓይልታት ምስ ሩስያ መወዳእታ ማለት ኣይነበረን። ብገለ መንገዲ ገና እናዓሞቐ ክኸይድ ይኽእል እዩ ዝብል እዩ። እተን ምስ ቫግነር ጥቡቕ ርክብ ዘለወን ሰለስተ ሃገራት ምዕራብ ኣፍሪቃ፣ ማሊ፣ ኒጀርን ቡርኪና ፋሶን፣ ኩለን ኣብ ዝሓለፈ ዓመታት ወተሃደራዊ ዕልዋ ዘጋጠመን እየን። ካብ ሽዑ ጀሚሮም ካብ ዞባዊ ውድብ ኢኮዋስ ከም ዝወጹን ናይ ገዛእ ርእሶም ኪዳን ሃገራት ሳሕል ከም ዝፈጠሩን ኣፍሊጦም ኣለዉ። ምናልባሽ ምስቶም ጉጅለታት ሩስያ ዝያዳ ዝተዋሃደት ማሊ ክትከውን ትኽእል እያ። ኣብኡ ዘሎ ቀጻሊ እስላማዊ ናዕቢ ምስ ተደጋጋሚ ዕልዋ መንግስቲ ተደሚሩ ብመሰረቱ ዝፈሸለት ሃገር ዳርጋ ኮይና ኣላ። ቅድሚ ሕጂ ጸጥታዊ ሓገዝ ብመልክዕ እቲ ብሚኒሱማ ዝፍለጥ ተልእኾ ሕቡራት ሃገራት ጎኒ ጎኒ እቲ ንነዊሕ እዋን ዝጸንሐ ስርሒት ጸረ ናዕቢ ሰራዊት ፈረንሳ ይመጽእ ነይሩ። ነታ መግዛእታዊት ሓይሊ ዝነበረት ፈረንሳ ግን ፍሉይ ፍቕሪ ኣይነበረን። ስለዚ ጉጅለ ቫግነር ንጸጥታዊ ስርሒታቶም ብደገፍ ሩስያ ክትክእዎ ምስ ሓተቱ እቲ ዕድመ ተቐባልነት ረኸበ። ነቶም ነተን ሃገራት ዘመሓድሩ ወተሃደራዊ ጁንታታት ግን ወተሃደራዊ ህላወ ሩስያ ርኡይ ረብሓ ኣለዎ። ዘይነዓቕን ምናልባሽ እውን ጽኑዕ ጸጥታዊ ሓገዝ ክረኽቡ ይኽእሉ እዮም። ብኣምሳያኡ ድማ ቫግነር ዝጠልቦ ነገር ኣሎ። ኣብ ነፍሲ ወከፍ ዝሰርሑለን ሃገራት ቫግነር ወጻኢታቱ ንምሽፋን ጥራይ ዘይኮነስ ርኡይ ኣታዊ ንምርካብ እውን ክቡር ተፈጥሮኣዊ ጸጋታት ተጠቂሙ እዩ። ሩስያ ኣብ ዝሓለፈ 2 ዓመታት ካብ ኣፍሪካ 2.5 ቢልዮን ዶላር ዝግመት ወርቂ ከም ዘውፀትን እዚ ድማ ኣብ ዩክሬን ዝገበረቶ ወራር ንምምዋል ሓጊዙ ክኸውን ከም ዝኽእል ብለድ ጎልድ ሪፖርት ይሕብር። ብተወሳኺ ጂኦፖለቲካዊ ረብሓ እውን ክህልዎ ክእል እዩ። ዶክተር ዋትሊን ሕጂ እውን ሩስያውያን ምዕራባውያን ኣብ ኣገዳስቲ ማዕድናትን ሃብትን ዘለዎም ቁፅፅር ብስትራቴጂያዊ ኣገባብ ንምምዝባል ክፍትኑ ንዕዘብ ኣለና ይብል። ኣብ ማሊ እቲ ወታደራዊ ሓይሊ ኣብ ልዕሊ ተፈጥራዊ ሃብቲ ዝያዳ ቁፅፅር ምእንቲ ክህልዎ እቲ ዕደና ዝምልከት ሕጊ ኣብ ዝቐረበ እዋን ዳግማይ ተመሓይሹ እዩ። ኣብ ኒጀር ሩስያውያን ተመሳሳሊ ሕድገታት ንምርካብ ይፅዕሩ ኣለዉ። እዚ ድማ ፈረንሳ ኣብቲ ሃገር ካብ ዝካየድ ዕደና ዩራኒየም ዘውፅእ እዩ። ሩስያ ንዕደና ዩራኒየም ምዕራብ ኣፍሪቃ ክትቆፃፀሮ እንተኽኢላ ኤውሮጳ ዳግማይ ነቲ መብዛሕትኡ ግዜ መፈራሒ ጸዓት ሩስያ ተባሂሉ ዝጽዋዕ ዝነበረ ክትቃላዕ ትኽእል እያ። ፈረንሳ ካብ ዝኾነት ሃገር ንላዕሊ ኣብ ኒክሌራዊ ሓይሊ ጽግዕተኛ ኮይና ኣስታት ሓሙሽተ ኢድ ዩራኒየም ካብ ኒጀር እያ ትእቱ። ቅድሚ ሕጂ እቲ መግዛእታዊ ሓይሊ ነበር ከም በዓል ኒጀር ዝኣመሰላ ሃገራት ትምዝምዝ ኣላ ዝብሉ ብዛዕባ ውዕላት ንግዲ ዝምልከቱ ቅሬታታት ክቐርቡ ጸኒሖም እዮም። ኣብ ኩንነት ኤክስፔዲሽነሪ ኮርፕስ ዝያዳ ከም ቫግነር 2.0 ኮይኑ ይረአ። ፕሪጎዚን ኣብ ኣህጉር ኣፍሪቃ ዓሚቕ ፖለቲካዊ፣ ቁጠባውን ወታደራውን ርክብ ሃኒጹ እዩ። ድሕሪ ሙሉእ ወራር ዩክሬን ንብዙሓት ኣብ ምዕራባውያን ኣካላት ጸጥታ ዝርከቡ ሰባት ምኽንያት ሩስያ ተቓሊዑ እዩ ይብሎም። እቲ ክገብርዎ ዝደልዩ ዘለዉ ነገር ብደረጃ ዓለም ቅልውላዋትን ምግዳድ እዩ። ኣብ ካልእ ቦታታት ግጭት ከልዕሉ ነቶም ድሮ ዘለዉ ድማ ከጋድዱ የጽዕሩ ኣለዉ። እዚ ድማ ዓለምና ውሑስ ከይትኸውን ዝገብር እዩ ይብል ዶክተር ዋትሊን። ኣብ መወዳእታ ኣብዚ ሕጂ ዘጋጠመና ዘሎ ዓለማዊ ውድድር የዳኽመና፣ ስለዚ እቲ ጽልዋ ብቕጽበት ኣይስምዓናን እዩ፣ ምስ ግዜ ግን ከቢድ ሓደጋ እዩ ክብል ወሲኹ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትርስዑ ኢኹም። ሰላም።